ስለምንታዩ ገለ ሰባት ሓንቲ ቃል ከይተዛረቡ ኩሉ ሰብ ብባህላዊ መንገዲ ስቕ ኢሉ ብኽብሪ ዝጥምቶም ስለምንታይ ኸዮም ገለ ሰባት ኣብ ማእኸል ዝኸበደ ማዕበልን ጸቕጥን ከለዉ ከም እምኒ ጸኒዖም መፍትሕ ዝኾኑ እቲ ምስጢር ኣብ ስልጣን ወይ ኣብ ገንዘብ ዘይኮነስ ኣብቲ ኣልፋ ዝበሃል ውሽጣዊ ስነ ልቦናዊ መንነት እዩ ዘሎ ሎሚ ነቲ መብዛሕትኡ ሰብ ብጌጋ ዝርዶ ኣልፋ ሚል ካብቲ ልምቡድ ናይ ጭካነ ትርጉም ወፂና ብስነ ልቦናዊ ዕምቆት ክንሪኦ ኢና ሓቀኛ ሓይሊ ወዲ ተባዕታይ ወይ ኣልፋ ሚል ኣብቲ ዓዊልካ ምጭራሕ ዘይኮነስ ኣብቲ ስቕታ ዝመልኦ ርግዓትን ስነ ምግባርን እዩ ዘሎ ኣብዚ ግዜ እዚ ብዙሕ ሰብ ብዛዕባ ኣልፋ ክዛረብ ከሎ ንሰባት ዝጭቁን ትዕቢተኛ ወይ ንዓለም ብጉልበት ዝገዝእ ይመስሎ እቲ ሓቂ ግን ፍጹም ተጻራሪ እዩ ሓቀኛ ኣልፋ ማለት ንነብሱ ዝገዝእ ብዋግኡ ዝተኣማምን ንሰባት ዘኽብርን ኣብ ዝኸደ ኩሉ ተፈጥራዊ ግርማ ዘለዎ ክቡር ሰብ እዩ ሕጂ ሓደ ሰብ ሓቀኛ ኣልፋ ወይ ተባዕታይ ጅግና ምዃኑ ዝሕብሩ 11 ወሰንቲ ምልክታት ከካፍለኩም እየ ብፍላይ እታ ናይ መወዳእታ መንነትካ ትቕይር ጥራይ ዘይኮነትስ ኣብ ዝምድናታትካ ኣብ ስራሕኻን ኣብ ማሕበራዊ ህይወትኻን ዝለዓለ ጽልዋ ንኽህልወካ ክትሕግዘካ እያ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽ እንትኮንኩም ሰብስክራይብ ግበሩ ቀዳማይ ናይ ዓይኒ ርክብ እቲ ብስቕታ ዝዛረብ ሓያል ቋንቋ ምስ ሰብ ክትዛረብ ከለኻ ዓይኒ ንዓይኑ ትጥምት እንተደኣ ኮንካ ኣነ ብመንነተይን ብሓሳበይን እተኣማመን እየ ዝብል መልእኽቲ ኢኻ ተመሓላልፍ ሰባት መብዛሕትኡ ግዜ ዓይኒ ንዓይኒ ምርኣይ ዝፈርሑ ውሽጣዊ ስጋት ወይ ድማ ትሕቲ ትዛረቡ ዘለኹ ሰብ እየ ዝብል ስምዒት ስለ ዘለዎም እዩ ነቲ ፍርሒ ዜርካ ትኩር ኢልካ ምጥማት ግን ውሽጣዊ ትባዕትኻን ብቕዓትኻን የርኢ ናይ ዓይኒ ርክብ ክበሃል ከሎ ምፍጣጥ ማለት ኣይኮነን ምፍጣጥ ንሰባት ስጋት ክፈጥረሎም ይኽእል እዩ እቲ ብልሓት ብህድኣትን ብፍሽኽታን ዝተሓወሰ ንውሕ ዝበለ ግዜ ምርኣይ ሓሳብካ ክትእክብ ከለኻ ንሓፂር ግዜ ኣልግስ ኣቢልካ ናብ ዓይኖም ተመሊስካ ምርኣይ እዩ ዓይኒ ንዓይኒ ምርኣይ ናይቲ ውሽጣዊ መንነትካ መግለፂ እዩ ርእሰ ተኣማንነትካ ልዕል ንምባልን ኣብ ሰባት ዓብዪ ጽልዋን ምሕዳርን ካብ ሎሚ ጀሚርካ ብትብዓት ዓይኒ ንዓይኒ ምጥማት ልመድ ንሱ እዩ እቲ ብዘይ ድምፂ ዝዛረብ ቋንቋ ጅግንነት ካልኣይ ህድኣት ኣብ ግዜ ጸቕጢ እቲ ናይ ሓቀኛ መሪሕነትን ብርትዕን መለለይ ኩነታት ተበላሽዩ ኩሉ ነገር ተሓላሊኹ ሰባት ክጭነቑን ኣንፈቶም ከጥፍኡን ከለዉ ንስኻ ብህድኣት ዶብ ምባልካ ጥራይ ሓደ ዓብዪ ሓይሊ ከም ዘለካ ዘርኢ እዩ ህድኣት ማለት ስምዒት ኣልባ ምዃን ዘይኮነስ ኣብ ማእኸል ማዕበር ኮንካ ንኣእምሮኻ ክትእዝዞን ክትቆፃፀሮን ምኽኣል ማለት እዩ ኣብ ዙርያኻ ዘለዎ ኩነታት ክናወፅ ከሎ ንስኻ ግን ውሽጣዊ ርግዓትካ ኣይጠፍእን እዚ ርግዓት እዚ ድማ ንኻልኦት ሰባት ከም መፀግዒ ኮይኑ የገልግል ሰባት ንዓኻ ክሪኡ ከለዉ ንሱ ካብ ዘይተረበሸ ኩሉ ነገር ሰላም ክኸውን ዝብል ተስፋ ይረኽቡ ህድኣት ናይ ሰነፋት ሰባት መለለይ ዘይኮነስ ናይቶም ንነብሶምን ንኣእምሮም ዝቆፃፀሩ ሓያላት ሰባት መግለፂ እዩ ጸቕጢ ምስ መፀካ ጥራይ ኢኻ መንነትካ ተመስክር ስለዚ ኩሉ ሰብ ክርበሽ ከሎ ንስኻ ግን ነቲ ውሽጣዊ ባሕርካ ህዱእ ጌርካ ብምሓዝ መፍትሒ ናይቲ ማዕበል ኩን ርግዓትካ ሓይልኻ እዩ ሳልሳይ ናይ ሰባት ሞገስ ኣይትደሊን መብዛሕትኡ ሰብ ኣብ ማሕበራዊ መርበባት ወይ ድማ ሶሻል ሚድያ ዝረኽቦ ላይክ ወይ ድማ ካብ ሰባት ዝወሃቦ ናዳ ከም ናይ ህይወት ኦክሲጅን ገይሩ እዩ ዝሪኦ ንስኻ ግን ካብ ዝፅወታ እዚ ነፃ ኢኻ ናይ ሰባት ሞገስ ዘይምድላይ ማለት ንሰባት ምፅላእ ማለት ዘይኮነስ ንነብስኻ ካብ ባርነት ሓሳባትን ስምዒታትን ካልኦት ሓራም ምውፃእ ማለት እዩ ሓቀኛ ዋጋኻ ካብቲ ዝዓደልካዮ ተውህቦ ካብቲ ዘለካ ስነ ምግባርን ካብቲ ትሰርሖት ስናይ ተግባርን እዩ ዝምንጩ ሰባት ጎበዝ ስለ ዝበሉካ ጎበዝ ኣይትኾንን ሕማቕ ስለ ዝበሉካ ድማ ኣይትሓምቅን ንስኻ መን ምዃንካ በዓልካ ትፈልጦ ኢኻ እዚ ምስ ዝኸውን ማዕበል ነቐፌታ ይምፃእ ንፋስ ንኣዳ ንስኻ ካብ ቦታኻ ኣይትናወፅን ኣንበሳ ብዛዕባ ርእቶ ባጊዕ ሸቐሎት የብሉን ንስኻ እውን ከምኡ ዕላማኻን መንነትኻን ካብ ዝኾነ ናይ ግዳም ጣቕዒት ንላዕሊ ክኸብር ኣለዎ ሰባት ክንእዱኻ ከለዉ የቐኒየለ ይበሎም ክንቕፉኻ ከለዉ ድማ ስምዓዮም ግን ክልቲኡ ንመነትካ ክቕይሮ ኣይትፍቀደሉ ሓቀኛ ንጉስ ናይ ህይወትካ ንስኻ በዓልካ ኢኻ ራብዓይ ቀጥታዊ ምዃን ኣብዚ ሰባት ንኸይግህሎም ሓሳባቶም ብሽኮር ለዊሶም ዘቕርብሉ ዓለም ቀጥታዊ ምርኣይ ከም ሓደ ዓብዪ ናይ ስነ ልቦናዊ ብርትዕ እዩ ዝውሰድ ቀጥታዊ ምዃን ማለት ንግዜን ንሓቅን ዓብዪ ዋጋ ምሃብ ማለት እዩ መብዛሕትኡ ሰብ ገለ ነገር ክሓትት ወይ ሓሳቡ ክገልጽ ከሎ እንተዝኸውን ምናልባት ደስ እንተይልካ እናበለ ዙርያ ጥምጥም ይኸይድ እዚ ድማ ድኽመት ርእሲ ተኣማንነት እዩ ንስኻ ግን ሓሳብካ ብንጹርን ብሓፂርን እዚ እዩ እቲ ነገር ኢልካ ትገልጽ እዚ ንጹርነት እዚ ሰባት ንዓኻ ብቐሊሉ ንኽርድኡኻን ንቓልካ ድማ ክብሪ ንኽህቡን ይገብሮም
ቀጥታውነት ናይቲ ውሽጣዊ ትብዓትካ መግለፂ እዩ ቃልካ ንጹር ይኹን ኣይፋልካ ድማ ክቡር ይኹን ሓምሻይ ክፉት ኣካላዊ ምንቅስቃስካ ገና ከይተዛረብካ መንነትካ ዝገልጽ እዩ ከመይ ኢኻ ደው ትብል ከመይ ኢኻ ኮፍ ትብል ዝብሉ ሕቶታት ብዛዕባ ውሽጣዊ ትብዓትካን ደረጃ ስልጣንካን ዓብዪ ምስክር ይህቡ ክፉት ኣካላዊ ምንቅስቃስ ማለት ኣነ ንዓለም ድልው እየ ዝብል ናይ ሓይሊ መልእኽቲ እዩ ርእስኻ ኣቕኒዕኻ ምኻድን ደው ምባልን ንሰባት ጥራይ ዘይኮነስ ንኣእምሮኻ እውን መልእኽቲ የመሓላልፍ እዩ ስነ ልቦናዊ መጽናዕትታት ከም ዘርእይዎ ኣካላትካ ተዘርጊሑን ክፉት ምስ ዝኸውን ኣብ ውሽጥኻ ዘሎ ናይ ርእሲ ተኣማንነት ሆርሞን ይውስኽ ሰባት ክሪእኻ ከለዉ ገና ቃል ከየውፅኻ እዚ ሰብ እዚ ዝፈልጦን ዝተረጋገፀን ነገር ኣለዎ ዝብል ግምት ይሓድሮም ደው ክትብል ከለኻ ከም ዓንዲ ኮፍ ክትብል ከለኻ ድማ ከም ንጉስ ኩን ኣካላትካ ኣይትሕባዕ ዓለም ንዓኻ ክትርኢ ፍቐደላ ሻድሻይ ንሰባት ትመርሕ መሪሕነት ማለት ስም ዘለዎ ናይ ስራሕ ማዕርግ ምርካብ ማለት ኣይኮነን ሓቀኛ መሪሕነት ኣብቲ ዝኾነ ማዕርግ ዘይብሉ ኩነታት ሰባት ብባህርያዊ መንገዲ ንዓኻ ክሰምዑኻን ኣንፈት ክሓቱኻን ከለዉ እዩ ዝግለጽ ንስኻ መርሑኒ ኣይትብልን ንሳቶም ግን መርሐና ይብሉኻ ብዘይ ቃላት ድኹማት ሰባት መሪሕነት ንምርካብ ወይ ንምውሳድ ይጋደሉ ይጭርሑ ወይ ብጉልበት ክገዙ ይፍትኑ ንስኻ ግን መሪሕነት ከም ዓለባ ትለብሶ ኣብ ዝኾነ ናይ ዕግርግር ግዜ ሰባት ብባህሪ ናብቲ ዝረጋጋዕ ሰብ እዮም ዝጥምቱ ንስኻ እቲ ህዱእ ትኩርን ውሳነ ዝህብን ሰብ ስለ ዝኾንካ እቲ ናይ መሪሕነት ቦታ ባዕሉ ናባኻ ይመጽእ እዚ ተፈጥራዊ ምስሓብ ይበሃል መሪሕነት ብቓላት ዝግለጽ ስልጣን ዘይኮነስ ብተግባር ዝንጸባረቕ መንነት እዩ ሰባት ናባኻ ዝጥምቱ ኣብ ውሽጥኻ ዘሎ ሓይሊ ስለተረድኡ እዩ ንስኻ እቲ ኣብ ማእኸል ጸልማት ትበርህ ፋኑስ ኢኻ ኣንፈትኻ ንጹር እዩ ስጉምትኻ ድማ ርጉጽ ሸውዓይ ንደቂ ሰባት ተኸብር መብዛሕትኡ ግዜ ሓያል ሰብ ወይ ኣልፋ ሜል ክበሃል ከሎ ንሰባት ዝጭቁን ዝንዕቕ ወይ ብትዕቢት ዝመልአ ይመስለና እቲ ሓቂ ግን ፍጹም ተጸራሪ እዩ ዝለዓለ ደረጃ ርእሰ ተኣማንነት ዘለዎ ሰብ ንመንነቱ ንምርጋጽ ንኻልኦት ሰባት ከቃልል ኣየድልዮን እዩ ሓቀኛ ሓይሊ ኣብቲ ንሰባት ትህቦ ክብሪ እዩ ዝረአ ድኹማት ሰባት ጥራዮም ንኻልኦት ብምንዓቕ ዓበይቲ ኮይኖም ክረአዩ ዝፍትኑ ንስኻ ግን ውሽጣዊ ርግዓት ስለ ዘለካ ንኹሉ ሰብ ብማዕረ ትርኢ ካብቲ ኣብ ላዕሊ ዘሎ ሓላፊ ክሳብቲ ኣብ ታሕቲ ዘሎ ሰራሕተኛ ንኹሉ ብሓደ ዓይነት ናይ ሰብኣውነት ሚዛን ትሕዞም እዚ ድማ ኣነ ክቡር እየ ንስኻ እውን ክቡር ኢኻ ዝብል ናይ ብስለት ምልክት እዩ ክብሪ እቲ ንዓለም ዘወሃድ ቋንቋ እዩ ንደቂ ሰባት ብክብሪ መሓስካ ንመንነትካ ዘንጸባርቕ መስትያት እዩ ሰባት ንዓኻ ዝሰምዑኻን ዝስዕቡኻን ፈሪሖም ዘይኮነስ ንመንነትካን ንስነ ምግባርካን ስለ ዘፍቅርዎ እዩ ሻምናይ ካብ ዘረባ ግብሪ ተቐድም ኣብዚ ሰባት ክገብር እየ ክኸውን የናብሉ ብናይ ትምኒት ቃላት ዝመልኡሉ ዓለም ንስኻ ብስቕታ ሰሪሕኻ ብውፅኢትካ ክትዛረብ ከለኻ ፍሉይ ግርማ ይህበካ ብዙሕ ምዝራብ ንሓይሊ ኣእምሮኻ ይብትኖ እዩ ዓንተዎ ተዛረበ ኣይኮነን ዝዕወት እቲ ዝሰርሑ እዩ ከም ዝበሃል ንስኻ ናይ ውፅኢት ሰብ ኢኻ ኣንበሳ ክሃድን ከሎ ኣይጭርሕን እዩ ጸጥ ኢሉ ተዓዚቡ ይሕዝ ንስኻ እውን ከምኡ ኹን ዓለም ብዘረባ ዝመልኡ ሰባት ሰልችዋ እዩ ሕጂ ግብሪ ዘርእዩ ሓያላት ሰባት እያ ትደሊ ስቕትኻ ሓይልኻ ይኹን ስራሕካ ድማ መንነትካ ይገልጽ ታሽዓይ ጌጋኻ ትእመን መብዛሕትኡ ሰብ ጌግኡ ምእማን ከም ውርደት ወይ ከም ድኽመት እዩ ዝሪኦ ስለዚ ድማ እዩ ጌጋ ምስ ገበረ ናብ ሰባት ንምልጋብ ዝፅዕር ንስኻ ግን ካብ ዝተፈለኻ ኢኻ ጌጋኻ ምእማን ናይቲ ዝለዓለ ርእሰ ተኣማንነትካን ትብዓትካን መግለፂ እዩ ጌግኡ ዝእመን ሰብ ንነብሱ ዝተቆፃፀረን ንሓቂ ካብ ትዕቢቱን ላዕሊ ዝቐደመን ሓያል ሰብ ጥራይ እዩ ተጋጊ ምባል ነቲ ኩነታት ኣብ ትሕቲ ቁፅፅርካ ከም ዘእትኸዮ ዘርኢ ምልክት እዩ ንሰባት ወይ ንኩነታት ክተላግብ ከለኻ ንነብስኻ ከም ግዳይ ኢኻ ተቐርባ ንስኻ ግን እወ እቲ ጌጋ ናቲ እዩ ክእርሞ ድማ እየ ክትብል ከለኻ ንስኻ በዓልካ ዋና ናይ ህይወትካን ውሳነታትካን ምዃንካ ተመስክር እዚ ድማ ኣብ ዕንቲ ሰባት ዓብዪ ግርማ ሂበካ ጌጋ ምግባር ሰብኣውነት እዩ ጌጋኻ ምሕባእ ግን ድኽመት እዩ ጌጋኻ ምእማን ድማ ጅግንነት እዩ ሓቀኛ ሓያል ሰብ ጌጋ ምስ ገበር ኣይርዕድን ኣይሕባእን ኣይከላኸልን ተጋጊ ይብል እሞ ይቕሬታ ሓትት ዓስራይ ንዓወት ሰባት ኣይትቐንእን እቲ ናይ ብቑዕን ውሽጣዊ ሰላም ዘለዎ ሰብ መለለይ ቅንኢ ካብ ድኽመት ርእሰ ተኣማንነትን ኣብዚ ዓለም ንዓይ ዝኸውን ዕድል የለን ካብ ዝብል ፀብ ኣተሓሳስባ ዝብገስ ሕማም እዩ ንስኻ ግን ካብ ስምዒት እዚ ነፃ ኢኻ ንዓወት ሰባት ክትሰምዕ ከለኻ ከም ናትካ ዓወት ጌርካ ኢኻ ትሕጎሰሉ ምክንያቱ ውሽጣዊ ዋጋኻ ኣብ ዓወት ወይ ስዕረት ካልኦት ተመርኮሰ ኣይኮነን
ምስ ሰባት ክትወዳደር ከለኻ ህይወትካ ኣብ ትሕቲ ቁፅፅር ካልኦት ትገብር ኣለኻ ንስኻ ግን ውድድርካ ምስቲ ትማል ዝነበረካ መንነትካ ጥራይ ሎሚ ካብ ትማል ዝሓሸ ሰብ ዝሓሸ ኣፍልጦ ዘለዎ ወይ ዝሓሸ ስነ ምግባር ዘለዎ ንምዃን ትቃለስ እዚ ድማ ካብ ዘየድሊ ጭንቀትን ንሕንሕን ሓራ ይገብረካ ንስኻ ኣብ ናትካ መስመር ኢኻ ዘለኻ ናብ ጎንኻ መርኣይ ድማ ንጉዕዞኻ ከም ዘዘናብሩ ትፈልጥ ኢኻ ቅንኢ ናይ ድኹማት ሰባት ባርነት እዩ ንዓወት ካልኦት ምሕጓስ ግን ናይ ሓያላት ሰባት ልግስና እዩ ንስኻ ኣብ ናትካ ጉዕዞ ትኩርኹን ንዓወት ሰባት ድማ ብፍሽኽ ተኽብሮ ንዓለም ክትህብ እምበር ካብ ዓለም ክትምዝዕ ኣይትነብርን 11 ምሩፅ ዕርክነት ምስ መን ትውዕል ንገረኒ መን ምዃንካ ክነግረካ ከም ዝበሃል እቶም ኣብ ዙርያኻ ዘለዉ ሰባት ንመንነትካ ንኣተሓሳስባኻን ንመጻኢ ዕድልኻን ናይ ምቕራፅ ዓብዪ ሓይሊ ኣለዎም ሓቀኛ ሓያል ሰብ ጊዜኡ ከም ወርቂ ክቡር ምዃኑ ስለ ዝፈልጥ ምስቶም ንዕኡ ንቕድሚት ዝደፍእውን ብርሃን ዝኾንዎን ሰባት ጥራይ ዝቐርብ ስለ ልቦኖም መጽናዕታት ከም ዘርእይዎ ንስኻ ውፅኢት ናይቶም ዝበዝሐ ግዜኻ ትሕልፈሎም 5 ሰባት ኢኻ ምስቶም ኩሉ ግዜ ዘማርሩ ሕመት ዘዘውትሩ ትልሚ ዘይብሎም ሰባት እንተውዒልካ ቀስ እናበልካ ከምኣታቶም ትኸውን ምስቶም ተዓወቲ ነቕሓትን ራእይ ዘለዎም ሰባት እንተውዒልካ ግን ናይ ዓወት መንፈሶም ይልክመካ ንስኻ መሳልልካ ዝሕዙልካ ዳ እምበር ታሕቲ ዝስሕቡኻ ሰባት ኣይልዩኻን ብሕትውና ካብ ሕማቕ ዕርክነት ይበልፅ ሓቀኛ ሓያል ሰብ ንፅምዋ ኣይፈርሕን እዩ ንግዚኡ ምስ ዘይረብሑ ሰባት ካብ ዝሕልፍ ግን ምስ ነብሲ ኮይኑ ክዓቢ ይመርፅ ዒንተኻ ክፈት ኣብ ዙርያኻ ዘለዉ ሰባት መርምር ንዓኻ ዘነቓቕሑኻ ጥራይ ሓዝ እዞም ምልክታት እዚኦም ኣብ ውሽጥኻ እንተለዉ ንስኻ ብሓቂ ናይ መርሕነት ባህሪ ዘለካ ኣልፋ ሜሊኻ ንሎሙ ዘዳልኹልኩም መደብ እዚ መስል ኣብ ዝቐፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ